ሰላም እንኳዕ ደሓን መጻእኩም እዚ ቪድዮ ናይ ፓይቶን ፕሮግራሚንግ ላንጉዌጅ ትግርኛ ዝተዳለወ ኦንላይን ትምህርታዊ ቪድዮ ቅድም ጅማርና ግን ብዛዕባ እዚ ኮርስ ከመይ ይመስል ገለ ክንሪ ዕላማ ናይዚ ትምህርታዊ ቪድዮ ነቶም ብዛዕባ ኮምፒውተር ፕሮግራሚንግ ቅድሚ ሕጂ ዝኾነ ይኹን ኣፍልጦ ዘይነበሮም ሓደሽትን ወይ እውን ኣብ ኮሌጅ ይኹን ወይ ኣብ ካልእ ናይ ትምህርቲ ቦታታት ቅድሚ ሕጂ ንዝተማሃሩ እሞ ምስ ምንዋሕ ግዜ ንዝረስዕዎ ከም መዘኻኸሪ ንዝደለዩ ወይ ከዓ ኣብ ፕሮግራሚንግ ዝነጥፉ ሰባት ግን ኣብ ካልእ ፕሮግራሚንግ ላንጉዌጅ ዘለዎ ኮይኖም ናብ ፓይቶን ክቕይሩ ንዝደለዩ ዘተኮረ ትሕዝቶ እዩ። ኣብ መጀመርያ ምዕራፍ መባእታዊ ፓይቶን ዝብል ክፋል ኢና ክንጅምር። እዚ ፓይቶን ቤዚክስ ንሓደሽቲ ግፍሕ ዝበለ ኣርእስቲ ክኸውን ስለ ዝኽእል ኣብ 3 ምዕራፋት ከፋፊልና ክንሪኦ ኢና። ኣብዘን ናይ መጀመርያ ክፋላት ኩሉ መሰረታዊ ነገራት ናይ ፓይቶን ካብ 0 ጀሚርና ክሳብ ንመልኮ ከምኡውን ፕሮግራሚንግ ብሓፈሻ እንታይ ይመስል ተማሂርና እቲ ቤስት ፕራክቲስ ናቱን ልምድታቱን ክንሪኢና ማለት እዩ። ኣብቲ ድሕሪኡ ዝቕፅል ክፋላት ድማ ብዛዕባ ፕሮፌሽናል ፓይቶን ዲቨሎፐር ኢንቫይሮንመንት ክንሪኢና ኮማንድ ላይን ወይ ድማ ተርሚናል ከመይ ጌርና ንጥቀም ክንመሃር ኢና። ኮድ ኤዲተርስ ከም በዓል ቪዥዋል ስቱዲዮ ኮድ ወይ ድማ ሰብላይም ቴክስት ዝኣመሰሉ እንታይ እዮም ብኸመይ ንጥቀመሎም ክንመሃሮም ኢና። ካልእ እውን ብዛዕባ IDE ከም በዓል ፓይ ቻርትን ካልእን እውን ክንርኢ ኢና። ነዞም ፕሮፌሽናል ዝኾኑ መሳርሒታት ከመይ ጌርና ንጥቀመሎም ምስ ተማሃርና ድማ ድሕሪኡ ናብቶም ኣድቫንስድ ፓይቶን ኣርእስታት ክንኣቱ ኢና። ኣብዚ ደስ ዘብል ክፋል ናይ ትምህርትና ድማ ብዛዕባ ክላስስ ብዛዕባ ኦብጀክት ኦሪየንትድ ፕሮግራሚንግ ዝመሰሉ ቀንድን ምዕቡላትን ኣርእስታት ክንመሃር ኢና። ኣብዚ ምስ በጻሕና ንገሌና ከም ሓደሽቲ መጠን ቁርብ ክብድ ይብለና ይኸውን እዩ፣ ግን ዝተኻለ መጠን በቐሊሉ ከም ንርድኦ ጌርና ቀስ እናበልና ክንመሃር ኢና። ከም እትፈትዎ እውን ኣዝየ ርግጸኛ እየ። እዝን ገለ ካልኦት ኣርእስታትን እናረኣና ምስ እውን ፕራክቲስ ኤክሰርሳይስስ ንመላመዲ ዝኸውን ክህልወና እዩ። ኣብ መወዳእታ እውን ሓደ ፕሮጀክት ብሓደ ክንሰርሕ ኢና። ስለዚ ኣብ ኣገባብ ኣመሃራ ኣነ ኣብ ስክሪን በቐሊሉ ከም ዝረኣየኩም እናገበርኩ ኮድ ክገብረ እቲ ዝሓሸ መገዲ ንኽትመሃሩን ብግብርና ፈተንካን እናረኣኻን ክትከይድ ስለ ዝኾነ ንስኻትኩም እውን ብወገንኩም ብኩሉ ዝመጽእ ኣብነታት እናፈተንኩም ኢድኩም ከተትርዩን ምሳይ ማዕረን ክትከዱን ዝመኽረኩም። ምናልባት ገሌኹም ስለምንታይ ናብ ፓይቶን ንመሃር ዘለና ወይ ካብ ካልእ ፕሮግራሚንግ ላንጉዌጅ እንታይ ዘፍልሎ ብምንታይ ይሓይሽ ኢልኩም ትሓስቡ ትህልዉ ኢኹም። ቅድሚ ሕጂ እውን ገለ ሰባት ስለምንታይ ናብ ፓይቶን ንመሃር ዘለና ጃቫ ገለ ዘይንመሃር ወይ እውን ሺሻርፕ ኮድ ጽቡቕ እዩ ኬፍ ኣሎ ድሓን ዝኾነ ፕሮግራሚንግ ላንጉዌጅ እዩ። ስለዚ ስለምንታይ ፓይቶን ካብ ካልእ መሪፅካልና ዝበሉኒ ተምሃሮ ነይሮም። ነዚ ሕቶ ንምምላስ ድማ ኣብዛ ኮርስ ስለምንታይ ፓይቶን መሪፅና ከም ዘለና ገለገለ ምክንያታት ንርአ። ምክንያቱ ልዕሊ ኩሉ ተረዲእካ ትመሃሮን ትገብሮን እቲ ዝበለጸን ውፅኢታውን ስለ ዝኾነ ማለት እዩ። ቀዳማይ ንጀመርቲ ብተዛማዲ መገዲ ምስ ካልእ ፕሮግራሚንግ ላንጉዌጅ በመውድዳር ፓይቶን እቲ ኣዝዩ ዝቐለለ ንኽትመሃሮ እዩ። ቀልጢፍካ ንኽትመሃሮን ንኽትለማመዶን ትኽእል ቋንቋ እዩ። ሓደ ንእንግሊሽ ቋንቋ ዝመሳሰል ሲንታክስ ስለ ዘለዎ እውን ሓንሳእ ምስ ረኣኻዮ ኣብ ውሕዳት መዓልታት ቀልጢፍካ ክትመልኮ ቀልጢፍካ ክትዝክሮ ትኽእል ኢኻ። ቀልጢፍካ እውን ናብ ስራሕ ንኽትኣትወሉ ትኽእል ቀሊል ዝኾነ ፕሮግራሚንግ ላንጉዌጅ እዩ ማለት እዩ። ካልኣይ ናይ ስራሕ ዕድል ኣብ ሙሉእ ዓለም ኬድካ ክትሰርሓሉ ትኽእልን ጽቡቕ ዝኾነ ኣታዊ ዘለዎን ቋንቋ እዩ። ፓይቶን ምናልባት ኣብ መላእ ዓለም ኣብዚ ግዜ ብፍላይ ካብ ኣሜሪካ ንዘሎ ሰብ ኤውሮጳ ንዘሎ ኣፍሪቃ እውን ንዘሎ ወይ ኤሽያ ኣብ ዝኾነ ይኹን ቦታ ናይ ዓለም ኬድካ ኣዝዩ ህቡብን ተደላይን ሞያ ኮይኑ ስለ ዘሎ ፓይቶን መሓዝ ማለት ከም ሓደ ርእሱ ዝኽኣለ ዓብ ሞያ ኮይኑ ሒዝካዮ ኣብ ዝኾነ ቦታ ክትከይድን ኣብ ዝኾነ ቦታ ስፍራ ቀይርካ ድማ በቐሊሉ ክትሰርሓሉን ኣታዊ ክትረኽበሉን ትኽእል እዩ። ስለዚ ድማ ኣብዚ እዋን እዚ ፓይቶን ንኽትመሃረሎም ካብ ብሉፅ ንዝኾነ ምክንያት ድማ ይገብሮ። ካልእ ፓይቶን ኣብዚ ግዜ እዚ ኣብ ብዙሓትን ዓበይትን ህቡባትን ዝተፈላለዩ ዓውድታት ሰባት ይጥቀምሉ ኣለዉ። ንኣብነት ከም በዓል ዳታ ሳይንስ፣ ዌብሳይት ዲቨሎፕመንት፣ ኣርቲፊሻል ኢንተሊጀንስ፣ ማሽን ለርኒንግ፣ ቢግ ዳታ፣ ኣውቶሜሽን እውን ካልእ ከምኡ ዝኣመሰሉ ፕሮግራም ንምስራሕ ንጥቀመሉ። ዘይካዚ
ፓይቶን ብዘለና ግዜ ሓደ ካብቶም በቀዳምነት ዝስርዑ ቋንቋታት እዩ ኣብ ብዙሓት ዩኒቨርሲቲስ ኮሌጃት ካልኦት ቤት ትምህርታቱን በቀዳምነት ተመሃሮ ቋንቋ ኮይኑ ዘሎ እዚ ጥራይ ዘይኮነ ኣብ ዓለምና ተን ዓበይትን ህቡባትን ናይ ቴክኖሎጂ ትካላቱን ተጠቀምቲ ናይ ቋንቋ እየን ገለ ንምጥቃስ ንኣብነት ዩቲዩብ ንምስራሕ እቲ ባክኤንድ ዝተጠቀምሉ ቴክኖሎጂ ፓይቶን እዮም ተጠቂሞም ስለዚ እዛ ቪድዮ ንምርኣይ እውን ምናልባት ዩቲዩብ ተጠቀሙ ተላለኹም እቲ ተጠቂሞምሉ ዘለው ክሳዕ ክንደይ ሓያል ምዃኑ ፓይቶን ፕሮግራሚንግ ላንጉዌጅ ክሳዕ ክንደይ ኣድማዕን ውፅኢታውን ምዃኑ በቀሊሉ ከርእየና ዝኽእል ሓደ ኣብነት እዩ ማለት እዩ ካብዚ ወፃኢ ግን ከም በዓል ኣማዞን ጉግል ፌስቡክ IBM ናሳ ከምኡ ኔትፍሊክስ ዝኣመሰላ ዓበይቲ ናይ ቴክኖሎጂ ኩባንያታት ብብዝሒ እየን ዝጥቀማሉ ፓይቶን ስለዚ ኣብዚ ግዜ እዚ ካብ ማንም ግዜ ንላዕሊ ፓይቶን ንኽትመሃር እቲ ፅቡቅ ግዜ ኮይኑ ዘሎ ካልእ ኩሉ ጥቕምታትን ብሉፅነትን ፓይቶን ንኽንገልጽ ብዙሕ ግዜ ክወስድ ስለ ዝኽእል ንሕጂ ተስፋ ገብር እዘን ዝበልናየን ነጥብታት ተያጊበናኹም ክኾና እቲ ቀንድን ኣገዳስን ነገር ግን ሓንሳብ ኣብዚ እቲ መሰረታዊ ናይ ፕሮግራሚንግ ኣሰራርሓ ምስ ተማሃርናዮ ድሕሪኡ ካብን ናብን ካልኦት ናይ ፕሮግራሚንግ ቋንቋታት ንኽትቀይር ኣዝዩ ዝቐለለካ ወይ ድማ ይከብደካ ስለዚ እዚ ኮርስ እዚ ንኽንጅምሮ ቀሪብና ኣለና ኣነ እውን ኣዝየ ተሃንጥየ ዘለኹ ነዚ ኮርስ እዚ ንምውሳድ ከተዳልው ወዘድልየኩም ነገራት ብዙሕ ነገር እኳ የለን ምናልባት ድሓን ዝኾነ ናይ ኢንተርኔት ኮኔክሽን ከድልየኩም እዩ ከምኡውን ሓንቲ ክትጥቀሙላ ድሓን ከተስራሐኩም ትኽእል ላፕቶፕ ወይ ዴስክቶፕ ዘለውን ፅቡቅ እዩ እቲ ዝተረፈ ዘድሊ ሶፍትዌራት ግን ኣብቲ ኮርስ ብሓደ ኮይና ክንርአና ቅድሚ ምውዳእና ምስ ነፍሰይ ከላለየኩም ስመይ ዳንኤል ዑባይ ይበሃል ንገለ ዓመታት ኣብ ዓውዲ ሶፍትዌር ዲቨሎፕመንት ክነጥፍ ፀኒሐ ኣለኹ ሕጂ ድማ ደስ እናበለኒ ቁርብ ንኸካፍለኩም ኣብዛ ኮርስ ምሳኹም ክፀንሐ ኣብ ዝቕፅል ቪድዮ ድማ ብቐጥታ ትምህርትና ክንጅምር ኢና ስለዚ ብሰላም የራኽበና ሰላም